ንኣምላኽ ይኹን። ናብቲ ቃል ኣምላኽ ክንሰግር። ኢየሱስ ክርስቶስ ጎይታ እዩ። እንታይ ናይ ሎማዓንቲ ኣርእስትና? ፍቓድ። ፍቓድ ማለት ኣብ መንግስቲ ኣምላኽ እንታይ እያ ትሰርሕ? ዋላ ኣብታ ኣሽሙ፣ ዋላ ኣብዛ ናይ ምድሪ ከማን ፍቓድ እያ ትሰርሕ። ኢየሱስ ክርስቶስ ጎይታ እዩ። እንታይ ኢና ክንብል ደሊና? ክብሪ ንኣምላኽ ይኹን። ፍቓድ ዘይብሉ ሰብ ማለት ምስ ሓደ ክሰርሕ ኣይክእልን እዩ ወይ ክነብር ኣይክእልን እዩ። መጀመርታ እንታይ ኢኻ ትወሃሃብ? ፍቓድካ። ተቐቢልካዮ ዲኻ ኢኻ ትብሎ፣ ወይ ከዓ ተቐቢልካ ዲኻ ኢኻ ትብሎ። ኢየሱስ ክርስቶስ ጎይታ እዩ። ሕጂ በዚ ነገር እዚ እንታይ ኢና ክንርኢ? ናይ እግዚኣብሔር ፍቓድ ኣሎ፣ ናይ ሰብ ፍቓድ ኣሎ። እግዚኣብሔር ብፍቓድ ከገልግል እንድሕር ኮይኑ ግን ኢየሱስ ክርስቶስ ጎይታ እዩ። ብሰለስተ ነገር ማለት ጎይታ የሱስ ክርስቶስ ኣምላኽ ኮይኑ ኣምላኽ እዩ፣ ሓቂ። ግን ፍቓድ ኣቦ ተኣዚዙ እዚ ምድሪ እንታይ ኮይኑ? ዋላ ኣብቲ ጽሑፍ እንታይ ከምቲ ምሳኻ ዝነበረኒ ክብሪ ይብል። ግን ምእንታይ ምእንታኻትኩም ክብል ፍቓድ ተኣዚዙ ናብዚ ምድሪ እንታይ ኮይኑ? ካብ ማርያም ድንግል ተወሊዱ ንዓይ ንዓኻትኩም እንታይ ኮይኑ? ምድሓን ኮይኑና ኣሎ። ኢየሱስ ክርስቶስ ጎይታ። ሕጂ እዚ ንዓይ ንዓኻትኩም ካብ ሰማያት ሰማያት ዝወረደ ፍቓድ ሂቡ ይመጽእ። ዋላ ኣብዚ ምድሪ ክሰብኽ ከሎስ ናተይ ነይርኒ ብል ድዩ? ናተይ ኣለኒ ብል ድዩ ብርኻ? ኣብዛ ምድሪ ከዓኒ እንድሕር ንሕና ፍቓድ ደሃብና ኣሎ፣ ዋ፣ እዛ ነብሲ እዚኣ ሲ ናተይ ኣይኮነትን። ናይቲ ዝፈጠረኒ። ንውዳሴ ክብሪ እየ ተፈጢረ፣ ሓቂ። ኩላህና ከዓ ከምኡ ኢና። ስለዚ ነቲ ንውዳሴ ክብሪ ዝሃበና ጎይታ እንታይ ክንገብር ይግባኣና እዩ? ፍቓድ። ፍቓድ ዘይብሉ ሰብ ብሩኻ ምስ ጎይታ ክነብር ኣይክእልን። በቲ ሓደ ወገን ከዓ እንታይ ኢና ንብል ዘለና? ኣብዛ ምድሪ ከዓኒ ኣብቲ ትሰርሖ ትካል እንታይ ኢኻ? ፍቓድካ ክትህብ ኣለካ። ማለት ሲ ውዕል ከቑፅሩኻ ከለዎስ ፈቲኻዮ ዶ እዩ ይብሉኻ? ትቕበሎ ዶ ብኩሉ ነገር እዩ ይብሉኻ? ግን ኣብዛ ናይ ምድሪ ከዓ እንታይ ኣላ? ን3 ወርሒ ክንፍትነካ ኢና ይብሉኻ። ፕሮፖሳይት ኣላ ምሽ? 3 ወርሒ ክትፍተን ኢኻ። ድሕሪኡ ንሶም ከማን ዕዘቡኻ። ንሶም ዕዘቡኻ። ጎይታ ከዓ ዕዘብ ይብሉኻ። ልብኻ ሂብካዮ ኣይሂብካዮ ጎይታ እንታይ ይገብር? ይዕዘብ። ግን ማለት ኢየሱስ ክርስቶስ ጎይታ እዩ። ኣሜን። ንጹህ ልቢ መን ይፈልጥ? ኣምላኽ ይፈልጥ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ካብቲ ሓደ ሒዝናዮ ዘለና ካብ ርእሲ ክንርኢ እንድሕር ኮይና ንእግዚኣብሔር እዚ ግበር ዝብሎ ነገር የለን። ንእግዚኣብሔር እዚ ስራሕ ዝብሎ ሰብ የለን። ንእግዚኣብሔር ዋላ ሓደ እዚ ክገብር እዩ፣ እዚ ክገብር እዩ ወይ ከዓ ንሓሳብ ደካፍሎ ሰብ የለን። እግዚኣብሔር እንታይ ግን ባዕሉ እዩ ዝነብር። ከምታ ዘለዋ ክብሪ እዩ ዝነብር። ማለት ሲ ክብሪ ንኣምላኽ ይኹን። ከምዚ ጥቕስታት እናረኣና ክንከይድ ኢና። እግዚኣብሔር ከም ፍቓዱ እዩ ኩሉ ነገር ዝገብር። ማለት ዝጎድሎ ከዓ የለን። ንእግዚኣብሔር ዋላ ሓደ ነገር ዝጎድሎ የለን። ንዓና ክፈጥር ከሎ ከም ፍቓዱ ገይሩ ይፈጢርና። ኣብቲ ናቱ ናብራ ከዓ፣ ኣብቲ ናቱ ህላውነት ከዓ ወላ ሓደ ሰብ ሓሳብ ክህቦ ዝኽእል ነገር የለን። እንታይ ኢኻ ክትገብር ትኽእል? ፍቓድካ ሂብካ ከተመስግን ጥራይ ኢኻ ትኽእል። ፍቓድካ ሂብካ እንታይ ኢኻ ክትገብር ትኽእል? ክትሰግድ ጥራይ ኢኻ ትኽእል። ስምካ ይባረኽ ኢኻ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ፍሬው ሓወይ፣ ታሽሙ ከበካ እሞ ክብሪ ንኣምላኽ ይኹን። ናይ ሰብ ነገር ከ ኣለዎ ኸ? ቲቶስ 1 ክትሕዘኒ ኢኻ። ቲቶስ ካብ 1 እስካብ 2 ድብል ክንርኢ ኢና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ናይ ሰብ ፍቓድ እንድሕር ኢልና ክብሩኻ፣ ናይ ሰብ ፍቓድ እሞ ንህይወት ኣይተብጽሕን እዩ። ማለት እግዚኣብሔር ኣምላኽ ንሰብ ክፈጥሮ ከሎ ፍቓዱ ገይሩ እዩ ፈጢሩሉ። ማለት ሲ ኣብዚ፣ ብዙሓት ሰብ ሓዳር ኣለና። ማለት ክትምርዓው ከለኻ ወይ ክተብል ከለኻ ወይ ነቲ ዝደለኽዮ ሰብኣይ ክትኣትውዮ ከለኻ ሲ ፍቓድካ ዲኻ ሂብካዮ? ዋላስ እንታይ ኢኻ ሂብካዮ? ፍቓድካ ኢኻ ሂብካዮ። ማለት ነቲ ዝፈተኻዮስ ፍቓድካ ትህቦ ኢኻ። ስለዚ ክብሪ ንኣምላኽ ይኹን። ሰብ እንታይ፣ ኣምላኽ እንታይ ከመይ ገይሩ ፈጢርዎ? ፍቓድ ርእሱ ዘለዎ። ግን ፍቓድ ርእሱ ክህልዎ ከሎ ግን ንመን ከምልኽ ተፈጢሩ? ንእግዚኣብሔር ኣቦ ከምልኽ ተፈጢሩ። ኢየሱስ ክርስቶስ ጎይታ እዩ። ብነገር ኩሉ ሰብ ግን እታ ናቱ ፍቓድ ናብ መፈጸምታ እንታይ ኣይትገብሮን እያ? ኣይተብጽሖን። ሰብ ናይ ገዛ ርእሱ ፍቓድ እንታይ እያ? ድኽምቲ እያ። ምስትውዓል ዝሃቦ ኣምላኽ ግን ፍቓድ ርእሱ ዝሃቦ ንሰብ ግን ንኣምላኽ ከመይ ምዃኑ ፈሊጡ ክግዛእ ደኣ እምበር ብርእሲኡ ፈኖ ክኸይድ ኣይፈቶን። ንውዳሴ ክብሪ ተፈጠርኩ ተባሂልና ኣለና። ሓቂ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ሰብን ኣምላኽን፣ ሰብ ናቱ ፍቓድ ኣለዎ፣ እግዚኣብሔር ከኣ ከም ፍቓዱ ድላዩ ዝገብር። ግን ናይ ሰብ ፍቓድ ግን ወላ ሓንቲ እኳ ክትገብር ኣይረኣን። ኣነ ብፍቓደይ ክንደይ ግዜ ከይደ፣ ክንደይ ግዜ ከይደ፣ ረብሪበ፣ ረብሪበ ኢደይ ንጎይታ እየ ሂበ። ኢየሱስ ክርስቶስ ጎይታ እዩ። ማለት ኣነ እተፈተንክዎ ካልእ ተፈተኖ በበይኑ ይኸውን። ግን እቲ ኣነ እተፈተንክዎ ኣብዛ ምድሪ ንኣምላኽ ኢደይ ክህብ ጌራትኒ። ኢየሱስ ክርስቶስ ጎይታ እዩ። ፍቓደይ ንዕኡ ምስ ሃብኩ ከኣ ብህይወት ክነብር ክኢለ ኣለኹ። ክብሪ ንኣምላኽ እዩ። ኢየሱስ ክርስቶስ ጎይታ እዩ። እስከ ቲቶ ከንብበልና ኤፍሬም ሓውና፣ ምስኡ እንዳተኸታተልና ክንከይድ ኢና። ክብሪ ንኣምላኽ እዩ። ካብ 1 ስጋብ ስጋብ 2። ብስም የሱስ ከንብበ። ጳውሎስ ባርያ ኣምላኽን ሃዋርያ የሱስ ክርስቶስን፣ ብእምነት ሕሩያት ኣምላኽ፣ ብፍልጠት ሓቂ እውን ምስ ኣምለኾ፣ በታ እቲ ዘይሕሱ ኣምላኽ ቅድሚ ዘመናት ዘለኣለም ዝተተስፈዎ ተስፋ ናይ ዘለኣለም ህይወት። ኣብዚኣ እንታይ እዩ ዝብለና ዘሎ? ሃዋርያ ጳውሎስ ነዚ ክብል ከሎ፣ ቀደም ኣምላኽ ንዓና እንታይ ሂብና? ተስፋ። እዚ ፍቓዱ እዩ። ምድሓን ኣባና ክኸውን ስኒ መዓስ እዩ እዚ? ቀደም። ሕጂ፣ ብዚ ሕጂ ግዜ ግን ብወዱ ብየሱስ ክርስቶስ እንታይ ንዓና? ግሁድ እዩ። እዚ ግን መዓስ እዩ ተመዲቡ? ሕጂ ንእግዚኣብሔር መዓስ ኢኻ ከምዚ ጌርካዮ፣ መዓስ ኢኻ ከምዚ ጌርካዮ ኣይትብሎን። ፍቓድ እግዚኣብሔር ግን ካብ ቀደም እንታይ መደብ ዝነበሮ እዩ። ሕጂ ግን ብየሱስ ክርስቶስ ንዓና እንታይ ኮይኑ? ግሁድ ኮይኑ። ሕጂ ኢየሱስ ክርስቶስ ጎይታ እዩ። ብነገር ኩሉ ጳውሎስ ድማ ነዚ ነገር እዚ ተሸኪሙ እንታይ እዩ? ዋላ ክሰብኽ ከሎ ጳውሎስ እንታይ ኢሉ ኣሎ? ፍቓድ ርእሰይ የብለይን እዩ። ናይ መን ሓሳብ እዩ ሒዙ ዝኸይድ ዘሎ? ኢየሱስ ክርስቶስ ጎይታ እዩ። ኣሜን። ፍቓድ ኢየሱስ ክርስቶስ ወይ ከዓ ቃል ኢየሱስ ክርስቶስ ተሰኪሙ እዩ ዝኸይድ ዘሎ። ማለት ናይ ገዛእ ርእሰይ ሓንቲ የብለይን እዩ። ኣነስ ዋላ ኢሉ ሃዋርያ ጳውሎስ ድሕሪ ኢና፣ ክብሪ ንኣምላኽ ይኹን። ኣነስ ንክርስቶስ እንታይ ይብል ኣሎ? ንክርስቶስ ክመስል እጽዕር ኣለኹ። ናቱ ፍቓድ ነይራ እንተዝኸውን፣ ሰብ ናቱ ፍቓድ የብሉን። ተኣዚዙ ግን ጳውሎስ እንታይ ይገብር ነይሩ? ከሳድድ እንዲ ድውዕል ነይሩ። ይመስሎ ነይሩ። ናይ መን ፍቓድ እዩ? ናይ ገዛእ ርእሱ ኣይኮነን። ናይ ሰብ ፍቓድ እንታይ ክገብር፣ ቅዱሳን እንታይ ክገብር ድብል ነይሩ። ግበር ዝተባህለ ዝተኣዘዝክዎ እየ ዝገብር ነይሩ እዩ። ግን እቲ ዝገብሮ ነበረ እኳ ብቕንኣት እንተኾነ ግን ሓሳብ ኣምላኽ ግን ኣይነበረን። ፍቓድ ኣምላኽ ክጸውር ግን ጎይታ የሱስ ክርስቶስ ምስ ተራኸቡ ኢየሱስ ክርስቶስ ጎይታ እዩ። ኣብቲ ቃል እንታይ እያ ትብል? እዚ ንቓለይ እንታይ ክገብር ኢልዎ? ክጸውር እዩ። ከም ፍቓደይ ክኸይድ እዩ። ኢየሱስ ክርስቶስ ጎይታ እዩ። ጎይታ እንድሕር ሒዝካ፣ ጎይታ እንድሕር ገዚእካ፣ ከም ፍቓዱ ክትከይድ ይገብረካ እዩ። ኣሜን። እዚ ከኣ ናይ ገሌና እኳ እዩ። ምድሓን እንታይ እዩ? ጎይታ ብሓይሊ ጨፍሊቑ ዘድሓነና ሰባት ኣለና። ብሓይሊ ተበቲኣን፣ ተበቲኣን፣ ተበቲኣን። እንተ ኣብኡ ከለኻ ተረዲእካ ዝመጻኻ ከኣ ክብሪ ንኣምላኽ። ንምንታይ ሲ? ንፍቓዱ ኢና ክንነብር ተጸዊዕና ዘለና። ኢየሱስ ክርስቶስ ጎይታ እዩ። ስለዚ ክብሪ ንኣምላኽ ይኹን። እንታይ ኢሉ ኣሎ? ኣብ ዘዳግም እንታይ ኢሉ ኣሎ ብሩኻት? ዘዳግም 29:29 ፍሬኻዊ ከተንብበለይ ኢኻ እሞ። ኢየሱስ ክርስቶስ ጎይታ እዩ። ዘዳግም 29:29 ክንርኢ ኢና። እቲ ስዉር ነገር ዘበለ ናይ እግዚኣብሔር ኣምላኽና እዩ። ኩሉ ቃላት እዚ ሕጊ እዚ ምእንቲ ክንገብር፣ እቲ ግሉጽ ንዘለኣለም ንዓናን ንደቅናን እዩ። ድገምና እስኪ ስምዕዋ ብሩኻት። እቲ ስዉር ነገር ዘበለ ናይ እግዚኣብሔር ኣምላኽና እዩ። እወ። ኩሉ ቃላት እዚ ሕጊ እዚ ምእንቲ ክንገብር፣ እቲ ግሉጽ ንዘለኣለም ንዓናን ንደቅናን እዩ። ሓደ ነገር ብሩኻት፣ ሓደ ነገር ኣብዚኣ ክትበርሃልና ኣለዎ። ማለትሲ ኣብ ቃል ኣምላኽ ምምርማር ኣየድልየና። እቲ ዘይተረድኣካ እንድሕር ኣሎ፣ ሕጂ ርዱእ ንዓና መን እዩ? የሱስ። ብወዱ ብየሱስ ክርስቶስ ዝኣመነ እንታይ ኢልና ኣሎ ቃል እግዚኣብሔር? ናይ ዘለኣለም ህይወት ኣላቶ። ኣይተረድኣካን፣ ስዉር እንድሕር ኮይኑ። ንኣብነት ስኒ፣ ኣብ ገነት ስኒ ከመይ ነይሮም ይነብሩ ነይሮም ገለ ኢልካ ክትሓስብ እንድሕር ፈቲካ፣ እንታይ ገድሸካ? እንታይ ገድሸካ? ኣይተገልጸን ምሽ? ግደፎ። ዋላ ኣብዚኣ መጺኻ፣ ዋላ ኣብዚኣ መጺኻ ካልእ እንድሕር ዓይነት ትምህርቲ እንድሕር ሰሚዕካ፣ ግደፎ። ምድሓን ብመን እዩ? በቃ ብክርስቶስ ምድሓን ሒዝካ ግን ደው በል። ኣሜን። ግልጽቲ እዚኣ እያ። ማለት ቀደም ኣይተገልጸን ነይሩ ክኸውን ይኽእል። ሕጂ ግን ግሉጽ። ዘይተገልጸ፣ ዘይተሓስበ ነገር ኣለካ ድዩ? ወይ ዘይበጻሕካዮ ነገር ኣለካ ድዩ? ግደፎ። ንመን ሃቦ? ዘይተገልጸስ ንመን ኢሉ ኣሎ? ንዓይ ግደፎ እዩ። ካልኣይቲ ሓሳብ ናይ ሰብ ነገር ክንርኢ፣ ናይ ሰብ ኣካይዳ ከኣ ኣይንጠል። እዚ ሰብ እዚ ከመይ እዩ? እዚ ሰብ እዚ ከመይ እዩ? ከመይ እዩ ኣካይድኡ? እንታይ ገደሸካ? ምድሓን ተጸዊዕካ ዘለኻ ንመን እዩ? ንዓይ። ንመን ኢኻ ተጸዊዕካ? ንነብስኻ። ሓንቲ ነገር፣ ነታ ሳምራዊት ሰበይትስ ጎይታ የሱስ ክርስቶስ እንታይ ኢልዋ? ንሕናሲ ናብዚ ጎቦ እዚ ኢና ንሰግድ፣ ንስኻትኩም ከኣ ናብቲ ኢኹም ትሰግዱ። ግን ሓደ ነገር ተስፋ ኣለና ኢላ። ተስፋ ኣሎ ድመጽእ ምድሓን። ኢየሱስ ክርስቶስ ጎይታ እዩ። ኣንቲ ሰበይቲ ኢልዋ፣ ንኣምላኽሲ ናብ የሩሳሌም ኮነ ናብዚ ጎቦ እዚ ዘይሰግዱላ መዓልቲ ክትመጽእ እያ ኢልዋ። ንሳ ኸኣ መዓስ እያ ኢልዋ? ሕጂ እያ ኢልዋ። እታ ሕጂ ዝብላ ዘሎ ንሳ ኸኣ ብመንፈስን ብሓቅን እዮም እንታይ ዝገብሩ ኢልዋ? ዝሰግዱ ኢልዋ። እቲ ሓቂ ካበይ እዩ ዝርከብ ብሩኻ? ኣብ ጎቦ ስለ ዝኸድካ ድዩ? ናብቲ ጎቦ ስለ ዝሰገድካ ድዩ? ናብቲ ቤተክርስትያን ስለ ዝሰገድካ ድዩ? ኣይኮነን። ናይ ውልቂ እያ ደብል ዘለኹ ብሩኻት። ንምንታይ? ካብ ልብኻ ኢኻ ንኣምላኽ ትደልዮ። ካብ ልብኻ ኢኻ ፍቓድካ ትህቦ። ካብ ልብኻ ፍቓድ እንድሕር ዘይሂብካ ኣይትሰርሕን። ጎይታ የሱስ ክርስቶስ ኣብዚኣ ንጽርቲ ገይሩ ኣሎ። ቀደም ክጸድቁ ኢሎም ዋላ ንየሩሳሌም እንተኸዱ፣ ዋላ ናብቲ ኣምላኽና ዝብልዎ እንተኸዱ ነይሮም እዮም። ኣምላኽ ክመጽኣና እዩ፣ ተስፋ ነይርና ኢሎም እዮም። እቶም ሳምራውያን ተስፋ ነይርዎም እዩ። ካብ የሱስ ክመጽእ ምዃኑ፣ መድሓኒ ክመጽእ ምዃኑ። በርከት እሶም ከኣ ዘርኢ ያዕቆብ እዩ። ተስፋ ኣለዎ። ግን ብኸመይ ነገር ካብኦም ተሪፎም? ስለ እተሓናፈጹ እዩ። ግን ንኹላህና ተስፋ ኣለና። እታ ተስፋ እቲኣ ሕጂ ተፈጺማ እያ። እታ ተስፋ እቲኣ ሕጂ ኣባና እያ። ሕጂ ግሉጽ ዝኾነ እንታይ? ኢየሱስ ክርስቶስ ጎይታ እዩ። ሓንቲ ሲ እንታይ ኣላ መሲልኩም? መጀመርታ ክንጅምር ከለናስ ኣብ፣ ወልድ፣ መንፈስ ቅዱስ እንተዘይጋዛዝኡ ነይሮም፣ እዚ ምኾነ ነይሩ? ፍቓድ እዮም ተወሃሂቦም። ኩሉ ግዜ ናብ ቤት ኣምላኽ ክንመጽእ ከለና ፍቓድ ደሊና ንምጸእ። ህይወት ደሊና ንምጸእ። ህይወት ክኾነልካ ፍቓድካ ሃቦ ንእግዚኣብሔር። ረኣዩ። ካብ ማርያም ድንግል ክውለድ ግዲ ካብ ኮነ ኢየሱስ ክርስቶስ ጎይታ እዩ። ኣነ ንዓኻ ከጥምቕሲ ኣይበቅዕን እየ ዶ ኢልዎ? ኣይበሎን። ዮሃንስ መጥምቕ ከምኡ ኢልዎ ዶ ኣይበሎን? ኢልዎ ምሽ? ግን ኢልዎ፣ ሕጊ ክንፍጽምሲ ፍቓድ ኣምላኽ እዩ። ፍቓድ እዩ። ፍቓድ መን ኢልዎ? ፍቓድ ኣምላኽ። ንሱ ኣምላኽ ንሱ እኮ እዩ። ምስ ኣምላኽ ማዕረ እኮ እዩ ዘለዎ ብሩኻ። ግን ኢየሱስ ክርስቶስ ጎይታ እዩ። ፍቓድካ እንድሕር ሂብካ፣ ፍቓድካ እንድሕር ሂብካ፣ ደስ እዩ ዘብለካ በቃ። ሰላም እዩ ዘሎ። ትእዘዝ እንድሕር ኮንካ ሰላም ኣሎ። ኢየሱስ ክርስቶስ ጎይታ እዩ። ጎይታ ምስ ተጠምቀ ከኣ እንታይ መንፈስ ቅዱስ ረኣዩ። ዘለዎም ሕብረት ንኽገልጽ ናይ ርግቢ ተምሳል እንታይ ኮይኑ? መንፈስ ቅዱስ ናብ መን ወሪዱ? ናብ ጎይታ ወሪዱ። ካብ ሰማይ ከ እንታይ መጺኡ? ካብ ሰማይ ከ? ብኡ ዝሰመርኩ ፍቱው ወደይ ንሱ እዩ እሞ፣ ንሱ ዝብለኩም እንታይ ግበሩ? ስምዑ። ኢየሱስ ክርስቶስ ጎይታ እዩ። ሕጂ ንሕና ፍቓድና ክንህብ እንድሕር ኮይና፣ መንፈስ ቅዱስ ወሪዱ ናብኡ፣ ቃል እግዚኣብሔር መጺኡ ናብኡ፣ ፍቓድ መን ክንገብር ይግባኣና? ፍቓድ ጎይታና ኢየሱስ ክርስቶስ። ጎይታ የሱስ ክርስቶስ ከኣ እንታይ ኢሉ? ኣነ መገድን ሓቅን ህይወትን እየ። ኢየሱስ ክርስቶስ ጎይታ እዩ። ብጀካ ብኣይሲ ናብ ካልእ መእተዊ ኣለዋ ኢሉ ኣይበለን። ኢየሱስ ክርስቶስ ጎይታ እዩ። እቲ ሓቂ መን እዩ? ኢየሱስ እዩ። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሮሜ 11:34 ክተንብበልና ኢኻ። ካብቲ ኣምላኽን ጥበቡን ፍልጠቱን ክንደይ ዘይምርመርን ኮታ እዩ። ፍርዱ ክንደይ ብኣሰር ኣሰር ዘይርከብ እዩ። መገዱ ኢሉ ድዩ? 34 ሓሳብ ደሓን። ሓሳብ እግዚኣብሔር ዝፈልጥ መን እዩ? ወይስ መን እዩ ዘማኽሮ? ንእግዚኣብሔር ዓንተወይ እንታይ ኢልና ነይርና ብሩኻት? መን ከማኽሮ? ከም ፍቓዱ ኢኻ ክትነብር ትኽእል እምበር፣ ንእግዚኣብሔር እስኻ እዚ ግበር ክትብሎ ትኽእል? ኣይትኽእልን ኢኻ። ወይ ኣነ ንእግዚኣብሔር ከይድካሲ፣ ጎይታ ንዓስኪ ሓሳብ ኣለሃና ኣኼባ ገለ ንግበር ትብሎ ዲኻ? ኣይትብሎን ኢኻ። ኣይትብሎን ኢኻ። ኢየሱስ ክርስቶስ ጎይታ። ዋላ መጺኦም እኮ ሓቲቶም ክሓትዎ ከለውስ፣ መን ክንብል ኢሎም ክሓትዎ ከለውስ፣ ንሱ ሓሲቡ ሓሲቡስ፣ ዮሃንስ መጥምቕሲ ካበይ ኢልዎም? ካብዚኣ ተበልናዮ፣ ከምዚኣ ክብለና እዩ። ካብዚኣ ተበልናዮ፣ ካብዚኣ ክብለና እዩ። መልሲ ምስ ሰኣንዋ፣ ተኣኺቦም ባዕሎም ተሓቢኦም፣ ኣይንፈልጥን ኢሎም። ኣነ ኣይፈልጠኩምን ኢሉ። ኢየሱስ ክርስቶስ ጎይታ እዩ። ሕጂ ዮሃንስ መጥምቕ ካብ መን እዩ ክመጽእ ነይርዎ? ካብ ሰማይ እዩ። ኢየሱስ ክርስቶስ ጎይታ እዩ። ካብ ሰማይ እንድሕር ኮይኑ እንታይ እዩ ሰቢኹ ክብሎም እዩ። እንታይ እዩ ተዛሪቡ? ጸራግ መንገድን ደኣምን ዋላ ጎይታና የሱስ ክርስቶስ ከ እንታይ ኢሉ? ኣብቲ ሓደ ንስኹምሲ ደቂ ኣብርሃም ኢና ትብሉ ኢሉ። ግን ደቂ ኣብርሃም ኣይኮንኩም ኢሉ። ንስኹም ደቂ መን ኢኹም ኢሉ? ደቂ ቢላል ኢኹም ኢሉ። ኢየሱስ ክርስቶስ ጎይታ እዩ። ሕጂ እንታይ እዩ ኣብቲ ውሽጢ እግዚኣብሔር ኣበይ ይድርኢ? ኣብ ውሽጢ ይድርኢ። ሕጂ እስራኤላውያን ምሽ ኣሎ? ዋላ ሕጂ ሕሳብ ኣሎ ምሽ? ዋላ ሕጂ ኦርቶዶክስ ምሽ ኣሎ? የሱስ ክርስቶስ ፈልጥዎ እንዲ። ግን ኣብ ውሽጦም ከም ዝደሓኑ ከም ዘይደሓኑ ኣምላኽ መን ብምንታይ ይፈልጦ? ዋላ እቲ ዘምልኽዎ ኸ እንታይ እዮም ዝገብርዎ? ሓዊሶም ቀላቒሎም እንድዮም ዘምልኽዎ። ኣምላኽ ምቅልቓል ይፈቱ ድዩ? ኣምላኽ ምትሕውዋስ ይፈቱ ድዩ? ኣይፈቱን እዩ። ኣነ መገድን ሓቅን ህይወትን። ሕጂ እንታይ ኢና ንብል ዘለና ኣብዚኣ 34? ሓሳብ እግዚኣብሔር ዝፈልጥ መን እዩ? ወይስ መን እዩ ዘማኽሮ? ንኣምላኽ ከተማኽሮ ኣይትኽእልን። ወይ ንኣምላኽ ከምዚ ገይረ ክኸይድ ኣይትብሎን ኢኻ። እሱ ብሰብ ኣይምርመር፣ ብኻልእ ኣይምርመር። ንዓና ግን ይምርምረና። ድሌትና ዘበለ ፈሊጡ ድማ እንታይ ይገብረና? ይህበና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ፍሬ ሓወይ፣ ኤፌሶን 1 ካብ 5 ስጋብ 6 ክትሕግዘኒ ኢኻ። ክብሪ ንኣምላኽ ይኹን። በቲ ፍቑር ብኡ ዝጸገወና ንውዳሴ ክብሩ ጸግኡ ብፍታዉ ብፍቓድ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ብኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና ነቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ ብኹሉ ጥበብን ብኹሉ ኣእምሮን ነቲ ጸግኡ ኣባና ኣውሓዞ። ኢየሱስ ክርስቶስ ጎይታ እዩ። እንታይ እዩ? ክብሪ ንኣምላኽ ይኹን። ኣብዚ ዝብለና ዘሎ በቲ ፍቑር ብእኡ ዝጸገወና ንውዳሴ ክብሪ ጸግኡ ብፍታው ፍቓዱ ሓዝዋ። እንታይ እያ ትብል ዘላ? ብፍታው ፍቓዱ ብኢየሱስ ክርስቶስ ንርእሱ ውሉድ ክንኮኖ ቀደም ብፍታው ፍቓዱ። ሕጂ እግዚኣብሔር ክፈጥረና ከሎ ሲ ብፍታው ፍቓዱ እዩ እንታይ ገይሩና? ፈጢሩና። እዚ ውህበት ከ ብፍታው ፍቓዱ እዩ። እግዚኣብሔር በቃ ዋላ ኣብቲ ኣብ ታእሹም ሲ፣ ኣብ ዘፍጥረት ስኒ ሰብ ምስ ሓጠአ፣ ምስ ኣበለ ሲ ፍጥር ክብል ከሎ ሲ ክፉእ ፍጥረት እዩ ንሰብ። ንሰብ ከምኡ ይብሎ በቃ። ግን ኢየሱስ ክርስቶስ ጎይታ እዩ። ምሕረቱ ግን ካብ ሰማይ ስጋዕ ምድሪ እዩ። ምሕረቱ ንዘለኣለም ይነብር እዩ። ምሕረቱ ንዘለኣለም ስለ ዝነብር ግን ፍቓዱ ኮይኑ ከዓ እንታይ ኮይኑ? እዛ ፍቓድ እዚኣ ትብል ብሩኻ ከምዚ ብሓይሊ ገለ ኣይኮነን። ዝጎደሎ ነገር የለን። ንእግዚኣብሔር እዚ ግበር ዝብሎ ነገር የለን። ዓንተ ወይ ከምኡ ኢልና ክንርኢ ጸኒሕና ምሽ? በቃ ፍቓዱ እዩ ብሩኻ። ሕጂ ወዱ ስለ ብፍቓዱ እንታይ ሂብና ኣሎ? ወዱ ኢየሱስ ክርስቶስ ሂብና ኣሎ። ፍቓድ እንድሕር ሂብካ ብሩኻ ዝፈስስ ነገር ኣሎ። እሱ ኢየሱስ ክርስቶስ ጎይታ እዩ። ብኡ ብደሙ ምድሓን ማለት ከምቲ ሃብቲ ጸጉኡ ሕድገት ሓጢኣት ኣሎና። ሃብቲ ጸጉኡ ዝብለና ዘሎ በቃ እግዚኣብሔር ሲ ሃብቲ ማለት ሲ ሃብታም እንድሕር ኮይኑስ ኣብ ቅድሚኡ እንድሕር ለሚንካ እንታይ ይህበካ? ከምዚ 10 ቅርሺ ቅርሺ ክህበካ ዲኻ ትጽበ? ግን ንዓቢ ኢሉ ክህብ ከብዲ ኢኻ ትጽበ። እግዚኣብሔር ስሙ ይባረክ። ወዲ የሱስ ክርስቶስ ዝዓቢ ሂቡና እዩ። ወዲ የሱስ ክርስቶስ ኣብ መስቀል ሰቒሉና እዩ። ወዲ የሱስ ክርስቶስ ክፍል ኣቢሉና እዩ። እስኻ ሕጂ ምጽእ ኢልካ ኢየሱስ ይኣምን እየ ድሕር ኢልካ ፍሪ። እዚ ሓደ ምሁር መጺኡ ኢየሱስ ጎይታ እዩ ትብሎ? መን ኢየሱስ ይብለካ? እንታይ ዝገበረ ኢየሱስ ይብለካ? ኣይትርድኦን እዩ። ንዓያሹ ግን ሃብቲ እያ። ንዓያሹ ግን ሃብቲ እያ። ኣነ እኳ ዓሻ ኮንኩ። ንየሱስ ተቐቢለ ህይወት ረኺበ። ጎይታ ክብሪ ንኣምላኽ ይኹን። ከመይ እሞ? ክብሪ ንኣምላኽ ይኹን። እሱ ሲ ክዕው ኣቢልና እዩ፣ በቃ ክዕው። ኣይትጠሚ፣ ኣይትጸምእ፣ ዋጋ ኣልካ ብነገር ኩሉ ጎይታ እንታይ ሓይልኻ እዩ። እቲ ኣይከኣልና እዩ፣ ዕሪ ኣይከኣልኮን ንየሱስ ክሰብኮ ኣይከኣልኮን። ክብሪ ንኣምላኽ። ምሕረቱ ግን ንዘለኣለም ይነብር። ምሕረቱ እዩ ዘንብረና። ስለዚ እንታይ ኢሉ? ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፈለጥና ነቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ ብኹሉ ጥበብን ብኹሉ ኣእምሮን ነዚ ጸግኡ ኣባና እንታይ ገበሮ? ኣውሓዞ። ሕጂ ጥበብን ኣእምሮን ዝብለና ዘሎ፣ ሓደ እቲ ጥበብ ዝብለና ዘሎ ኣብ ዝበዝሕ ጥበብ ናይ መንፈስ ቅዱስ ሓይሊ እዩ። ኣእምሮ ኸዓ እዚ ኣእምሮና እዩ። ቃል ኣምላኽ ክተንብብ ከለኻ መን ኸፍተልካ? ኣብ ኤፌሶን በዓል እንታይ ኢሉ ኣሎ? ዕቤትሲ ካብ መን እያ ኢልዋ ኣሎ? ሰብ ካብ ገዛእ ርእሱ ክዓቢ ይክእል። ዕቤት ካብ መን እያ? ካብ ክርስቶስ። ኣነ ንስኹም ሕጂ ቁመት ኣይውስኽን እንዲ ኣነ በሊዐ በሊዐ ከብዲ እዩ ዝውስኽ። ሓንቲ ክውስኽ ኣይክእል። በሊዐ በሊዐ ስጋይ ጥራይ ክገድፍ ዝኽእል። ወላ ሓንቲ ክገድፍ ኣይክእል። ኣንቢበ ኣንቢበ ናይ የሱስ ግን ፍልጠት ክውስኽ ይኽእል። በረኸት ክውስኽ ይኽእል። ካብቲ ዘለኒ ክዓቢ ይኽእል። ዕቤት ካብ መን እያ ኢልዋ ኣሎ? ናይ ስጋ ነገር ዋላ ሓንቲ ይብጽሓካ እዩ። ዋላ ብትምህርቲ ዓለም እውን ክትመሃር ትኽእል ኢኻ። ተማሂርካ ተማሂርካ ግን ኣብ ዶክተር ዲኻ ጠጠው ክትብል፣ ኣብ ገለ ኢኻ ጠጠው ክትብል። ኣብ ናይ የሱስ ፍልጠት በጺሕካ ግን ኣብ ምድሪ ኾንካ ንሰማይ ትጥምት። ኣብ ምድሪ ኾንካ ንሰማይ ትጽበ። ኣብ ምድሪ ኾንካ ክብሪ ንኣምላኽ። ደሓር ከኣ ኣብቲ ዝመጽእ ክብርኻ ወራሲ ምስ ክርስቶስ ትኾን። ኢየሱስ ክርስቶስ ጎይታ እዩ ብነገር ኩሉ። ኣሜን። ክብሪ ንኣምላኽ ይኹን። ሃሌሉያ። ኣሜን። ኤፌሶን 1:11 እስኪ ንግባ ፍሬ ካብ ኣኹላ ብሓንሳእ ኣደላ። ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳቡ ዝግበር ቀደም እተመደብና፣ ነቲ ዕድል ርስቲ ብእኡ ረኺብናዮ። ኣሜን። ክብሪ ንኣምላኽ ይኹን። ንሕናሲ ቀደም ብክርስቶስ ተስፋ ዝገበርና፣ ንውዳሴ ክብሩ ምእንቲ ክንከውንሲ፣ ንሕና በቲ ኩሉ ከምቲ ምኽሩ ፍቓዱ ብሓሳቡ ዝገብር ቀደም እተመደብና። ሕጂ መዓስ ኢኻ ተመዲብካ? ማለት ተመደብካ ክብል ከሎ እግዚኣብሔር ንዓይ ጥራይ፣ ንዓይ ንዓኹም ጥራይ ኣይኮነን። ዓለም ከይትጠፍእሲ እቲ እንኮ ወዱ የሱስ ክርስቶስ በጃ እንታይ ንዓለም እንታይ ገበራ እዩ ዝበለ? ሃባ እዩ ዝበለ። ኢየሱስ ክርስቶስ ጎይታ እዩ። ሕጂ እቲ ፍቓድ ዝሃበ ሰብ ኣብዚ ፍቓድ እዚ፣ ኣብዚ ሓሳብ እዚ እንታይ ክገብር እዩ? ክኣቱ እዩ። ፍቓድ ዘይሃበ ኸ? እዚ ፍቓድ እዚ ግን መዓስ ነይሩ? ካብ ቀደም እዩ ተመዲቡ ብርሃን፣ ሕጂ ኣይኮነን። ኢየሱስ ክርስቶስ ጎይታ እዩ። ስለዚ ኣብዚ ሓሳብ እዚ ክንኣቱ፣ ኣብዚ ናብራ እዚ ክንኣቱ ፍቓድ ኣምላኽ እዩ። ኢየሱስ ክርስቶስ ጎይታ እዩ። እንታይ እዩ? ኣብ ሮሜ፣ ከንብባ እየ ባዕለይ ደሓን። ኣብ ሮሜ 8 ካብ 29 እስካዕ 30 እንታይ እዩ? ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። እንታይ ኢልዋ? ከደግማ፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋት በኹሮም ክኸውን። ኢየሱስ ክርስቶስ ጎይታ እዩ። በኹሪ ማለት ሲ ሓንቲ ቤት ክትእለ እንድሕር ኮይና ሲ ናይቲ በኹሪ እዩ ዝኽተል እዩ ዝበሃል። ኢየሱስ ክርስቶስ ጎይታ እዩ። ማለት ናይቲ በኹሪ ገዛ ሲ እንታይ ይገብረካ? ይቕልሰካ እዩ። እቲ በኹሪ ጥዑይ እንድሕር ኮይኑ እታ ገዛ ከ እንታይ ትኸውን? ጥዕይቲ ትኸውን ዝብል ኣተሓሳስባ ኣሎ። ትኽክል ከኣ ከምኡ። ኢየሱስ ክርስቶስ ጎይታ እዩ። ንዓና ከኣ በኹርና መን? ኢየሱስ ክርስቶስ ጎይታ እዩ። ኣሜን። በኹርና ጥዑይ እንድሕር ኮይኑ ንሕና ከኣ ጥዑይ ክንከውን እዩ። ሕጂ ክብሪ ንኣምላኽ ይኹን። ንሕና እንድሕር ተጋጊና መን እዩ ዘእርመና ሕጂ? በኹራ፣ መን እዩ በኹርና? በኹሪ ሓውና ኢየሱስ፣ በኹሪ ጎይታና ኢየሱስ፣ በኹሪ ኣቦና ኢየሱስ። ሃሌሉያ። ክብሪ ንኣምላኽ ይኹን። ስለዚ ነቶም ቀደም ዝመደቡ ንዓኣቶም ከኣ እንታይ ገበሮም? ጸውዖም። ንሕና እቲ ቀደም ዝመደቦ እግዚኣብሔር ሕጂ ብወዱ ብኢየሱስ ክርስቶስ እንታይ ጌርና? ጸዊዕና። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ንዕኦም እንታይ ገበሩ? ነቶም ዝጸውዖም ንዓኣቶም ድማ እንታይ ገበሮም? ኣጽደቖም። ነቶም ዘጽደቖም ድማ ንዓኣቶም እንታይ ገበሮም? ኣኽበሮም። ኢየሱስ ክርስቶስ ጎይታ እዩ። እዚ ናይ ቀደም ጻውዒት እንድዩ። ኣብቲ እተጸዋዕካዮ፣ ኣብቲ ፍቓድ ኣምላኽ ደው በል፣ ክትከብር ኢኻ። ሓደ መዓልቲ ኣሎ ዶ ክብረት ዋላ ኣብዚ ዝሓሸን ናይ መጨረሻን ካብዚ ምድሪ እዚ፣ ካብዚ ርኹስ ዝኾነ ዞባ እዚ፣ ርኹስ ዝኾነ ኣየር እዚ ተነጢቕና ክንከይድ። ኣሜን። እንታይ ኢሉ ጎይታ የሱስ ክርስቶስ? "ሕጂ ኣነ ስፍራ ከዳልወልኩም እኸይድ ኣለኹ።" እዚ ኸኣ ፍቓድ መን እዩ? ፍቓድ ኣቦ። እቶም ብስሙ ዝኣመኑ ንዑ እንታይ ክኾኑ? ርስቲ ክኾኑ። ናይ የሱስ ክርስቶስ ርስቲ ኢና ንሕና። ኣብኡ ሕጂ ንኹላህና እንታይ ኣሎ? ስፍራ ከዳልወልኩም እኸይድ ኣለኹ። እቲ ዘጸናንዕ መንፈስ ቅዱስ ከኣ እንታይ ክገብረልኩም እየ ኢልና? እምበኣር ኣብ ፍቓድ ኣምላኽ ንንበር፣ ኣብ ፍቓድ ኣምላኽ ንጽናዕ፣ ኣብኡ ዝተዳለወ ስፍራ ኣለና። ክብሪ ንኣምላኽ። ኣብ ሰማይ ዝተዳለወ ስፍራ ኣለና። ኣብኡ ኢኻ ክትነብር፣ ኣብዚ ኣይንነብርን ኢና ብኻ። ኣብዚ 70፣ 80 ዋላ 120 ብጻሕ ኢየሱስ ክርስቶስ ጎይታ እዩ። ሓደ መዓልቲ ነቲ ፍቓድ እግዚኣብሔር ድሕር መሊእና ክንከይድ ኢና። ዋላ ጳውሎስ ከም እንታይ ኢሉ ኣሎ? ጴጥሮስ ከምኡ ኢሉ ኣሎ። ሕጂ ምኻድ ናብ ጎይታስ፣ ምኻድ ምቕንጣጥ ድኳነይስ እንታይ ገይሩ ኣሎ እዩ? ከይዱ ኣሎ። ኣኺሉ ኣሎ ባይ። ኢየሱስ ክርስቶስ ጎይታ። ጴጥሮስ ብኸመይ ሓሊፉ ደሓን ብዘይገድስ። ግን ናበይ ከይዱ? እቲ መንፈስካ እውን እንታይ ይገብረካ እዩ ብኻ? ይነግረካ እዩ። ኣብዚ ምድሪ ከማን እኳ ከይትመውት ትፈርሕ። ቧ፣ ከይመውት ትፈርሕ ኣለኹ ትብል። ናይ ጎይታ ተኾንካ ግን እንታይ ኢኻ ትኸውን ብርኻ? ቧ፣ ኪድ፣ ኪድ ይመጻኒ ኣሎ፣ ክኸይድ እየ ምስለኒ ትብል። ገሊኦም እንታይ ይብሉኻ? ጽናሕ እባ ኣገልጊልካ ክትከይድ፣ ናበይ ክትገድፈና እባ? ኢየሱስ ክርስቶስ ጎይታ እዩ። ነታ ክኸይድ ኣይትፈርሓን ኢኻ። ነታ ናይ ምድሪ ነገር ግን እንታይ ትገብረካ እያ? ሽቑረር ተብለካ እያ። ግን ኣብዚ ምድሪ ከለና ኸ፣ እዚ ምድሪ እዚ እንታይ እዩ? ርኹስ እዩ። በጋንንቲ ዝመልአ እዩ። ንሕና መንፈስ ኢየሱስ ክርስቶስ ስለ ዘለና ኢና ትብዓት ዘለና። እምበር ብፍርሓትን ብራዕድን እንታይ እዮም ዝኾኑ? ኩሉ ግዜ እዮም ዝነብሩ። ከይንመውት ይብሉ፣ ዕምርና ከይሓጽር ይብሉ። ንሕና ግን ዕምርና ኩሉ ግዜ ንዘለኣለም። ኢየሱስ ክርስቶስ ጎይታ እዩ። ስለዚ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ፍቓድ ሰብ እስከ ንርአ ይብሉኻ። እስከ ፍቓድ ሰብ ክንርኢ ኢና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ኣብ ዘፍጥረት እስከ ክንከይድ ኢና። ዘፍጥረት 2:16 እስከ ተንብበለይ ኢኻ። ፍቓድ ሰብ ኣብኡ ክንርኢ እሞ፣ ፍቓድ ኣምላኽን ፍቓድ ሰብን ሲ በበይኑ ይፈላለ እዩ። እግዚኣብሔር ኣምላኽ ድማ ንሰብ፣ "ካብ ኩሉ ኦም ገነት ከም ዝደለኻ ብላዕ። ቀጽላ፣ ቀጽላ። ካብታ ጽቡቕን ክፉእን እተፍልጥ ኦም ግና፣ ካብኣ ምስ እትበልዕ መዓልትስ ሞት ክትመውት ኢኻ እሞ፣ ካብኣ ኣይትብላዕ" ኢሉ ኣዘዞ። ሕጂ ረእዮ። እዚ ፍቓድ መን እዩ ዝኸውን ዘሎ? ትእዛዝ መን ዝኸውን ዘሎ? ፍቓድ እግዚኣብሔር። ሓቂ? ሕጂ እቲ ኣብ ዝሓለፈ ግዜ፣ ኣብ ብዙሕ ግዜ ተዛሪበላ ኣለኹ እንዳሰበኽኩ ዋላ። እቲ ዝብላዕ ዝብሎ ዘሎ ብርኻ፣ ቃል ኣምላኽ ብላዕ፣ ብላዕ ይብለና። ዋላ ንህዝቅኤል ብላዕ ክብሎ ንርኢ ኢና። ምብላዕ እንታይ እዩ ዘመልክት እንድሕር ኢልና ንቓል። ነዚ ናይ ጨጎራና ነገር ኣይኮነን። ናይ ጨጎራና እዚ ብፍላይ ክትብላዕ ትኽእል። ሰብ ብምንታይ ክዓቢ ኢልና ኣለና ኣንተ ዋላ? ብቓል እግዚኣብሔር እዩ ዝልወጥ። ሕጂ ካብዚ ኣይትብላዕ ድብሎ ደሎ ኢየሱስ ክርስቶስ ጎይታ እዩ። እንታይ እዩ ድብሎ ደሎ ብሩኻ? ካብ ሓሳባተይ ከይትወጽእ። በቲ ኣነ ዝህበካ ቃል ማለት እዩ። ሕጂ ንሕና መገዲ ሓቅን ህይወትን ንሃና መን እዩ? ካብ ክርስቶስ ካልእ መንገዲ ኣለና ድዩ? ካብኡ ኣጥውይ እንድሕር ኢልካስ ኣነ ይመዝኖ ዋላ ንስኻትኩም ትመዝኖ? ዋ፣ ኣብ ክርስቶስ የለን እዚ ትብሎ። ትብሎ። ርድእት እያ። ማለት ቃል እግዚኣብሔርን ትእዛዝ እግዚኣብሔርን ኣብ ዓለም እቲ ዝቐለለ፣ እቲ ዝቐለለ። ንኣምላኽ ትኣምን ትድሕን። ንየሱስ ትኣምን ትድሕን እኳ። ካብ ፍቓድ ኣምላኽ ከይትወጽእ እንድሕር ተባሂልካ ከ እንታይ? ንኣብነት፣ ፍቓድ እግዚኣብሔር እንታይ? ንነብስኻስ፣ ንብጻይካስ ከም ነብስኻ እንታይ ግበሮ? ኣፍቅሮ። ሕጂ ንብጻይካ እንድሕር ጸሊእካስ ፍቓድ እግዚኣብሔር ትገብር ኣለኻ ዋላ ኣይትገብርን ኣለኻ? እሞ ከመይ ጌርካ ክትኣቱ ትሓስብ ኣለኻ? ኣይትኣቱን ኢኻ። ቀላል፣ ሲምፕል እዚኣ ኮለኻስ ካልእ ማለት ግሉጽ እዩ። ዘይግሉጽ ከ ግደፎ እንዶ ደሓን። እንታይ ይሓስብ ዓይኖም ንዓይ? ሕማቕ ዶ ሓስበለይ ገለ እንዶ። ግደፎ፣ እንታይ ገዲሽካ? ጥዑም ዝዛረበኒ እንድሕር ኣሎ፣ ኪድ ምስኡ። ናይ ልቢ መን እዩ ዝምርምር? ካባይ ግን ሕማቕ እንድሕር ወጺኡ፣ ከም ፍቓድ ኣምላኽ ኣይከይድን እዩ ዘሎ ዓይኖም ክትብል ትኽእል ኢኻ። ኢየሱስ ክርስቶስ ጎይታ። ኣብዚኣ እንታይ ኢና ንርኢ? ዲያብሎስ ትሕሱም ከም ኣምላኽ ክመስል ደልዩ ወዲቑ እንዲ ተደርብዩ። ኣብዚኣ እንታይ እያ ትብል? ንኣዳምን ሄዋንን መጺኡ ንሄዋን ረኺብዋ። እግዚኣብሔር ኣምላኽ እኳ ከም ኣምላኽ ከይትኾኑ ኢሉ እኳ ከምዚ ከይትገብሩ ኢሉ እኮ። ከምዚ ከይትገብሩ። ሕጂ ርኣዩ። እስኹምሲ ሓደ ነገር ጌርኩምሲ ከም ኣምላኽ ሓይሊ ክትረኽቡ ትኽእሉ ኢኹም፣ ከም ኣምላኽ ክትልወጡ ትኽእሉ ኢኹም እዩ ዝብሎም ዘሎ። ከም ኣምላኽ ክትመስሉ ትኽእሉ ኢኹም ዝብሎም ዘሎ። ንሳ ኸኣ ትቕብል ኣቢላ፣ ኣሃ፣ ይከኣል። ሕጂ ክዕሽወካ ክእል እዩ ብሩኻ። ጸጋ ክዕሽወካ ክእል። ጸጋ ክዕሽወካ ክእል። ዋላ፣ እንታይ ኢሉ ኣሎ? ኣብ ማቴዎስ ዋላ እንታይ ኢሉ ኣሎ ብሩኻ? ብስምካ ዶ ኣጋንንቲ ይውጸና፣ ብስምካ ዶ ከምዚ ገበርና? እቲ ሓይልትስ እንታይ ገብርዎ? ተላጊጾም ድዮም? እሺ። ንሶም ከኣ እንታይ፣ ጎይታ ከኣ እንታይ ክብሎም? ኣብ ዳሕራይሲ ኣይናተይን ኢኹም ክብለኩም እዩ። ኣብዚኣ ግን እንታይ ኢና? ከም ኣምላኽ ክኾኑ ምስ ፈተኑስ ብዓይን ሪኣታ። ሓደ ነገር ቪዥን እያ ሪኣ። ሓደ ነገር ይብጻሕ ዝከኣል ነገር ኣሎ ኢላስ ሓሲባ። ኣሃ፣ ክትሪኣ ጽብቕቲ ኢላ ሸው። ንብላዕኻ ጥዕምቲ ኢላ። ካብኣ ኸኣ እንታይ ገበረት ይብለና? እታ ሓሳብ ወሲዳ ኣብ ኣእምሮኣ ሰኳዓቶ። ንሰብኣያ ኸኣ ኣይጸንሓትን ኣብኣ ኸላ ሂባቶ። እንታይ ኮነ ሽዑ? ዕራቖም ከም ዘለዉ ፈለጡ። እሶም እንታይ ኮይኖም? ከምታ ዲያብሎስ ዝወደቓ፣ እሳቶም ከኣ ካብ መንፈስ ኣምላኽ ካብኣቶም እንታይ ኮይኑ? ቅንጥጥ ኢሉ ኮይኑ። ፍቓዶም ዶ ገይሮም ኣብዚኣ? ኣይፍቓዶም። ፍቓድ መን ገይሮም? ፍቓዶም እዮም ገይሮም። ፍቓድ ሰብ ሕጂ እንታይ ኮይና ኣላ? ውድቀት። ፍቓድ ሰብ እንታይ እያ ተምጽእ? ውድቀት። ሰብ ናይ ገዛእ ርእሱ ሓሳብ የብሉን፣ ብዝኾነ ይኹን፣ ዋላ ጎይታና የሱስ ክርስቶስ እዩ። ካብ መን ኢኻ ሓሳብ ክትቅበል? ወይ ካብቲ ግናይ፣ ወይ ካብ ኣምላኽ ኢኻ ትቕበል። ካብ መን እዮም ተቐቢሎም? ካብ ዲያብሎስ። ሕጂ እዛ ሓሳብ እዚኣ እንታይ እያ ገይራቶም? ሒዛ ናብ እንታይ ገይራቶም? ዕራቖም ከም ዝፈልጥ ገይራቶም። ኢየሱስ ክርስቶስ ጎይታ እዩ። እግዚኣብሔር ግን ዓብዪ እዩ። ኣሜን። ሕጂ እቲ ቀደም ዝመደቦ ዝብለና ዘሎ መደብ እምበኣር፣ ሕጂ ግን ብህይወት እንታይ ንገብሮ ኣለና? ንነብሮ ኣለና። ኢየሱስ ክርስቶስ ጎይታ እዩ። እስኪ ፍሬ ሓወይ፣ ዘዳግም 10 ካብ 10፣ እስኪ። እስኪ ዘፍጥረት ደሓን ኣንብባ። ዘፍጥረት 3:6 እስኪ ንበል። ምንታይ እቲ ሓሳብ ክንቅጽላ? ኢየሱስ ክርስቶስ ጎይታ። እታ ሰበይቲ ድማ፣ እታ ኦም ምብላዓ ጥዕምቲ፣ ነዒንትኻ ጽብቕቲ፣ ጥበብ ብምሃባ እውን እተብህግ ኦም ምዃና ሪኣ፣ ካብ ፍሬኣ ወሲዳ በልዐት። ምስኣ ኸኣ ንሰብኣያ ሃበቶ፣ ንሱ እውን በልዐ። እዚኣ ሕጂ ሪኦም ጥበብ ትህብ። እቲ ጥበብ ድብለና ደሎ ሓድሽ ከምዚ ኣብ ካልእ ምግላጽ ድእትዋ መሲልዋ እዩ። ተራእየት ግን ፍቓድ ኣምላኽ ኣይኮነትን ጸኒሓ እታ ጥበብ። እንታይ ኮይናታ? ኣውዲቓታ። ንሰብኣያ ኸኣ ለኪማቶ። ኢየሱስ ክርስቶስ ጎይታ እዩ። ፍቓድ ኣምላኽ ክትነብር ከለኻ ግን ንዘለኣለም ሒዝካ እዩ ዝነብር። ኣይትወድቕን ኢኻ። ምንዋጽ ዝበሃል የለን። ኢየሱስ ክርስቶስ ጎይታ እዩ። እስኪ ካብቲ ሓደ፣ ሚልክያስ ክንብበለይ ፍሬ ሓው። ሚልክያስ፣ ንኺድ እስከ ብሩኻት፣ ሚልክያስ እስከ ንኺድ። እዛ ጽሕፍቲ እዚኣ ኸኣ ንዓይ ካብ ቀደም እያ ደስ ትብለኒ። ክንሪኣ ኢና። ኢየሱስ ክርስቶስ ጎይታ እዩ። ሚክያስ። ሚክያስ፣ ሚክያስ። ሚክያስ 6፣ ካብ 6 እስካዕ 8። 6፣ ካብ 6 እስካዕ 8። ናብ ቅድሚ እግዚኣብሔር እንታይ ሒዘ ክመጽእ? ከመይ ገይረኸ ኣብ ቅድሚ ልዑል ኣምላኽ ክሰግድ እየ? ዝሓርር መስዋእትን ኣባታይን ሓደ ዓመትን ከቕርብ ዶ ናብ ቅድሚኡ ክመጽእ እየ? እግዚኣብሔር ዶ በሽሓት ተዓውልን በእላፋት ወሓይዝ ዘይትን ባህ ይብሎ እዩ? ስለ በደለይ ዶ በኹሪ ወደይ፣ ስለ ሓጢኣት ነፍሰይ ከኣ ፍረ ከርሰይ ዶ ክውፊ እየ? ጽንሓኒ፣ ኢየሱስ ክርስቶስ ጎይታ እዩ። ወይ ኣንብባ፣ 8 ኣንብባ። ኣታ ሰብ፣ ንሱ ሰናይ ዘበለ ኣፍለጠካ። እግዚኣብሔርሲ ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽካ እውን ብትሕትና ክትመላለስ እንተ ዘይኮይኑስ፣ ካባኻ ዝደልዮ እንታይ እዩ? ኢየሱስ ክርስቶስ ጎይታ እዩ። ኣብዚ ሰብ እዚ ሕጂ እንታይ ኢና ንርኢ ዘለና ብሩኻት? ንእግዚኣብሔር ፍቓዱ ክህብ ደልዩ። እዚ ሰብ እዚ ንእግዚኣብሔር ፍቓዱ ክህብ ደልዩ። ሕጂ ንእግዚኣብሔር ብምንታይ ኣይትሕጉሶን ኢኻ መሲልኩም? ብምሃብ ኣይትሕጉሶን ኢኻ፣ ብገለ ኣይትሕጉሶን ኢኻ፣ ዋላ ኣብዚ ተንበርከኽ፣ ዋላ እንዳ በልካ ኸይ ኣይትሕጉሶን ኢኻ። ናይዚ ሰብ እዚ ግን ሓንቲ ነገር እንታይ ትገርመኒ ሲ፣ ስለ ሓጢኣተይ በደለይ ሲ፣ እንታይ፣ በኹሩ ወድኻ ክትህብ ትኽእል? ወድኻ ማለት ሲ፣ ድወለደ ፈልጥ እዩ። ወድኻ ማለት ሲ፣ ንስኻ ጋሕ ክትብለሉ ትኽእል ኢኻ። ግን ስለ ሓጢኣተይ ሲ እዩ በኹር ወደይ ዶ ክህብ? እዚ ፍቓድ ናይ መን እዩ? ናቱ እዩ ክህብ ዶ? ኣይደልየካን እግዚኣብሔር። ኣይደልየካን። እግዚኣብሔር ቀደም ዝመደቦ ኣሎ። ንዓይ ንዓኻትኩም እንታይ ክንህቦ ከም ዝደሊ እግዚኣብሔር ቀደም ዝመደበልና ነገር ኣሎ። እሳ ኸኣ እንታይ እዩ ኢልዎ? ኢየሱስ ክርስቶስ ጎይታ እዩ። ኣታ ሰብ ንሱሲ ሰናይ ዘበለ ኣፍለጠካ። ሰናይ ዘበለ ኣፍለጠካ። እግዚኣብሔርሲ ሰናይ ክትገብር እዩ ዝደሊ። ንኣብነት፣ ንእግዚኣብሔር ክትህቦ እንድሕር ኮንካ ሰናይ ነገር ካብ ሓደ ልብኻ ክፈቶ ኣለዎ። ባህ ደብል ንእግዚኣብሔር። ካብ ቅድም ንዓይ ምሃብካ ንእግዚኣብሔር ክትህብ ዝኾነ ነገር ጸሎትካ ዲኻ ክትህብ፣ ገለ ዲኻ ክትህብ፣ ንእግዚኣብሔር ባህ ተብል ሰብ። ብነገር ኩሉ ኢየሱስ ክርስቶስ ጎይታ እዩ። እንታይ ኢልዎ? ኣታ ሰብ ንሱሲ ሰናይ ዘበለ ኣፍለጠካ። እግዚኣብሔርሲ ቅንዕና ክትገብር፣ ምሕረት ከኣ ክትፈቱ። ምሕረት እንድሕር ዘይትፈቱ ኮንካ ኣብርኻ፣ በምንም ነገር እግዚኣብሔር ክረኸበካ ይክእል። ብምሕረት ክትመላለስ ክትክእል ኣለካ። ዋላ 10 ግዜ ተበደል፣ መን ክዋግኣልካ እዩ? እግዚኣብሔር ክዋግኣልካ። እግዚኣብሔር ክዋግኣልካ። ምሕረት እንድሕር ዘይትፈቱ ኮንካ የለኻን። እዚ ኸኣ ካብ ምንታይ? ካብ ሰናይ ሕልና ክኸውን ኣለዎ። ካብ ሰናይ ሕልና። ኢየሱስ ክርስቶስ ጎይታ እዩ። እንታይ ኢሉ? ቅንዕና ክትገብር ምሕረት ከኣ ክትፈቱ። ምስ ኣምላኽካ ብትሕትና ክትመላለስ እንተ ዘይኮይኑስ ካባኻ ዝደሊ ነገር እንታይ እዩ? ሕጂ ረእይዎ። እግዚኣብሔርሲ እቲ ወደይ፣ በኹር ወደይ ድብሎ ዘሎሲ ካባኻ ነገር እንታይ ኢልዎ? ኣይደልዮን። ካባኻ ነገር ዝደልዮ ነገር፣ እግዚኣብሔር ካባና ዝደልዮ ነገር የለን። ኣነ ናብዚኣ ክመጽእ ከለኹ ኣታ ኣምላኽ ርኣየለይ። ድኻም ኣለኒ ርኣየለይ። ኣብ ቅድሚ ኣምላኽ እንታይ ክትኮን ኣለካ? ትሕት ኢልካ ክትንበርከኽ ኣለካ። ኣብ ቅድሚ ኣምላኽ ፍቓድካ ክትህቦ ኣለካ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እስኪ ካብ ወንጌል ዮሃንስ ኢየሱስ ክርስቶስ ጎይታ እዩ። ንሓድሽ ኪዳን ርኢና፣ ብኡ ጌርና ክንውድእ ኢና። ክብሪ ንኣምላኽ ይኹን። ወንጌል ዮሃንስ 6:44 ክተንብበለይ ኢኻ እሞ ፍሬ ይኸውን። እንደገና ኸዓ 65 ኣብኡ ከለኻ። እቲ ዝለኣኸኒ ኣቦይ ዝሓሰቦ እንተ ዘይኮይኑ፣ ናባይ ክመጽእ ዝኽእል የልቦን። ኣነ ድማ በታ ዳሕረወይቲ መዓልቲ ከተንስኦ እየ። ኢየሱስ ክርስቶስ ጎይታ እዩ። ሕጂ ጎይታ የሱስ ክርስቶስ መን እዩ ልኢኽዎ መጺኡ? ኣቦ። ከምቲ ኣቦ ዝለኣኾ ገይሩ ንዓና እንታይ ገይርና? ኣብዛ ምድሪ ወንጌል፣ እቲ ወንጌል በዓል መን? የሱስ እዩ። ብስራት መጺና። እቲ ብስራት መን እዩ? የሱስ እዩ። ግን የሱስ ክርስቶስ እንታይ እዩ? ቃሉ ምሂሩ እዩ። ቃሉ ኣብ ቅዱሳኑ እንታይ ገይሩ? ፈኒ። ኣብዚ ሕጂ ድማ ቀደም ኣብ ሃዋርያት ነይሩ፣ ሕጂ ድማ ኣባይና ምዃኑ። ንሕና ብስራት ናይ ወንጌል ብስራት ናይ ምድሓን ቃል ክንዝርግሕ ከም ፍቓድ ኣምላኽ ተጸዊዕና ኢና። ኢየሱስ ክርስቶስ ጎይታ እዩ። እታ 65 ኢየሱስ ክርስቶስ ጎይታ እዩ። እስኪ ድገማ ፍሬ ሓው። ዘይኣምኑ ግና ኣብ ማእከልኩም ኣለዉ። ስለዚ ድማ እየ እቲ ካብ ኣቦይ እስከ ካብ 64፣ 65 እስኪ ብሓንሳእ ንበል። ፍሬ ሓውስ፣ ወንጌል ዮሃንስ የሱስ 6። እቶም ዘይኣምኑ ኣየኖት ምዃኖም፣ እቲ ዘትሕዞ እውን መን ምዃኑ ካብ መጀመርታ ፈሊጡ ነበረ እሞ፣ ዘይኣምኑ ግና ኣብ ማእከልኩም ኣለዉ። ስለዚ ድማ እየ እቲ ካብ ኣቦይ እተዋህቦ እንተ ዘይኮይኑ፣ ናባይ ክመጽእ ዝኽእል የልቦን ዝበልኩኹም በሎም። ኢየሱስ ክርስቶስ ጎይታ እዩ። እቲ ናይ ፍቓድ ኣቦ ተቐቢሉ ተዘይኮይኑ፣ ናብ ጎይታ የሱስ ክርስቶስ ክመጽእ ዝኽእል ወላ ሓደ የለን። ሕጂ ንኣብነት ይሁዳ እውን ነይሩ። ብኣፉ እዩ ጥራይ ንኣምላኽ እንታይ ዝገብሮ ነይሩ? ግን ሓደ ነገር ክነግረኩም ብርሃን፣ ኣምላኽ ዋላ ንዘይኣማኒ ክፍውስ ይኽእል እዩ። ኣምላኽ ዋላ ንዘይኣማኒ ናቱ ራእይ፣ ናቱ ጻውዒት ክነግሮ ይኽእል እዩ። ኣምላኽ ክተገልግለኒ ደልየካ ኣለኹ ክብል ይኽእል። ግን እንታይ ክህብ ኣለዎ ቀዳምነት? ፍቓድ ክህብ ኣለዎ። ንኣብነትሲ፣ ንዘይኣማኒ ክንብል እንድሕር ኮይናስ፣ ነታ ከነኣናዊት ሰበይቲ ፈዊሳ ዶ ኣይፈወሳን ጎይታ? ፈዊስዋ፣ ሓቂ። ግን ኣበይ ከም ደላ ዝፍለጥ ነገር ኣሎ? የለን። ግን ተፈዊሳ ከይዳ። ኢየሱስ ክርስቶስ ጎይታ። ዋላ ጎይታ የሱስ ክርስቶስ ካብቶም ምስኡ ዝነበሩ ደመይ ዘይበልዐ ስጋይ ዘይበልዐ ኢሉ ክሰብኽ ከሎሲ ጠጠው ኢሎም ዶ ይበሉ? ከመይ ጌርካ ናይዚ ደመይ ብላዕ እዩ? ከመይ ጌርካ ናይዚ ስጋ ብላዕ እዩ? ሞት ኮ ትደልዩ ዲኹም? ክቕበሎ ዝኽእል ይቀበሎ እኮ ኢልዎም ኣብ ኣምላኽ። ኣብኣ ዕጽው ዝበለት ቃል ኣይትቡ። ክቕበሎ ዝኽእል እንታይ ገይሩ? ይቀበሎ። ክቕበሎ ዘይደሊ ኸ? ይኺድ። ኢየሱስ ክርስቶስ ጎይታ። ንሕና ግን ፈቲና ስለ ዝተቐበልናዮ፣ ከምቲ ፍቓድ ኣቦ ዝኾነ ህይወት ረኺብና ኣለና። ኢየሱስ ክርስቶስ ጎይታ እዩ። ካብኣቶም ከ ክንደይ ተኣምራት ገይሮም ዶ ኣይገበሩን ብሩኻት? እቶም ምስኡ ዝነበሩ። ልኢኽዎም ዶ ኣይለኣኾምን? ክትገብር ትኽእል ኢኻ። ፍቓድ ኣቦ እንድሕር ኣብ መጨረሻ እቲ ገግሉጹ ንዓኻ ዝኾነ እንድሕር ደይወሲድካ፣ እቲ ዘይግሉጹ ኸኣ ኣምላኽ ክገልጸለይ ኢልካ ኣብ ቦታኻ ጠጠው እንድሕር ደይልካ፣ ሒዝካ ክኸይድ እዩ። ግን ደይግሉጽ ንመን፣ ንመን ግደፍዎ እዩ? ንዕኡ ትገድፎ ኣለኻ። በታ ተረድኣትካ ግን ንጎይታ ነገር ክትገብሮ ኣለካ፣ ክትስዕቦ ኣለካ። ጎይታ ኣብ መጨረሽኡ ይገልጸልካ ዶ ይገልጸልካ? ይገልጸልካ እዩ። እዚኦም ሰባት እዚኣቶም ግን ደመይ ተደይበልዐ ስጋ ተደይሰቲኹም፣ ደመይ ተደይሰቲ-፣ ደወ፣ እንታይ፣ ስጋ ተደይበልዕኩም ደመይ ተደይሰቲኹም ኢልዎም። ኣብዚኣ ነገር እዚኣ ክበጽሑ ከለዉ ሲ ብትን ኢላቶም። ንምንታይ ከምኡ ኮኑ ይኮነን። ኣብ ርድኢቶም እንታይ ጸኒሓ? ሰብ፣ ስጋ ሰብ ዶ ብላዕ እዩ ሓሳባቶም። ደም ሰብ ከይስተ እዩ ድብል ሓሳባቶም። ዋላ ጎይታና የሱስ ክርስቶስ ከዓ ሓንቲ እንታይ ይብሎ? ጎይታ ትርኢ ኣለኻ ዶ፣ እዚ ቤት መቕደስ 46 ዓመት እኳ እዩ ወሲዱ ኢሎም። ንሶም ተደኒቖም እዮም። ኣምላኽ ግን ኣብ ዓንቶይ እንታይ ኢልና ኣለና? ኣብ ጎቦ ኮነ ኣብ ኢየሩሳሌም ዝሰግዱላ መዓልቲ ክትመጽእ እያ ምሽ? ኣይተረድኦምን ነይሩ። ነዚ ቤት መቕደስ እንታይ ክገብሩ እዮም? ኣብ ውሽጢ ሰለስተ መዓልቲ ፍሪሰስ ኢየሱስ ክርስቶስ ጎይታ እዩ። ኣይተረድኣቶምን ግን ንዕኦም። እምቧ፣ ነዚ 46 ዓመት ዝወሰደ ሰለስተ መዓልቲ ከፍርሶ እዩ። መንደቕ ኣይኮነን ኣባና ዝሰርሕ ብሩኻት። ልቢ፣ ምስትውዓል፣ ፍልጠት ክህልወካ። ፍልጠት ተዘይብልካ፣ ከምዚ ንሶም ዝብልዎ ነበሩ፣ ኣርባዕተ ኣንጎሎ ጥራይ እዩ ዝርድኣካ። ካልእ ክርድኣካ ኣይክእልን። ስለዚ ኢየሱስ ክርስቶስ ጎይታ እዩ። ምሕረቱ ንዘለኣለም ምሳና እዩ እሞ፣ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ይኣኽለና መስለኒ፣ ተናታሽሙ ንዋሕ ኣለዎ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። እስከ ክንጽሊ ኢና። ኢየሱስ ክርስቶስ።